ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ደሓን ዶ? ሓውኹም መንግሴ። ሎማዓንቲ ኸዓ ሓንቲ ሕፅር ዝበለት ዕላል ሒዘልኩም መፂአ ኣለኹ። ቀጥታ ናብቲ ዕላል ክወስደኩም። ቀደም ዘበን ሓደ ንጉስ ናይ ፐርሽያ ንሰለስተ ሰባት ናይ ሞት ፍርዲ ፈሪድዎም። እዚ ንጉስ እዚ ንሰለስቲኦም ናይ ሞት ፍርዲ ምስ ፈረዶም ሓንቲ ዕድል ሂብዎም ንሰለስቲኦም። ቅድሚ ምሟትኩም ክትዛረብዎ ትደልዩ እንድሕር ኣሎ ተዛረቡ ኢሉ ዕድል ሂብዎም። እቶም ክልተ ንሕና ምሟትና ዘይተርፈና ኣይንዛረብን ኢሎም። እቲ ሓደ ግን ኣነ ዝዛረቦ ኣለኒ ኢሉ። ሕራይ ተዛረብ ተባሂሉ ዕድል ምስ ተዋህቦ እቲ ንጉስ ሓደ ፈረስ ልክዕ ከም ወዱ ዝሪኦ ዝነበረ ፈረስ ነይርዎ። ነዚኣ ጉዳይ እዚኣ እቲ ወዱ ይፈልጥ እዩ፣ ብዛዕባ እቲ ንጉስ ይፈልጥ ስለ ዝነበረ። ጎይታይ፣ ነዚ ፈረስኩም ምንፋር ከልምዶ እየ ኢልዎ፣ ወይ ከዓ ምብራር ከልምዶ እየ ኢልዎ። ኩሉ ሰብ ይሰንቢዶ ኣብኡ ዝነበረ፣ ምኽንያቱ ዝነፍር ፈረስ ሪኦም ኣይፈልጡን እዮም። እዚ ሰብ እዚ ግን በቃ ቁሩብ ግዜ እንድሕር ሂብኩምኒ ምንፋር ከልምዶ እየ ኢሉ። ኦኬ፣ ግዜ ክበካ እየ፣ እንተዘይነፊሩ ግን እዚ ፈረስ እንተዘየልሚድካዮ እታ ናይ ሞት ውሳኔ ኣብ ቦታ እያ ዘላ ኢሉ። ኦኬ ኦኬ ኢሉ ናይ 8 ወርሒ ግዜ ተዋሂብዎ። ሽዑ እቶም ሰባት ሽዑ ይኮኑን ክቕተሉ ተፈሪዶም፣ ግን ናይ ሞት ውሳኔ ተመሓላሊፉሎም ናብ መደቀሲ ገዝኦም እንዳተመለሱ እንከለዉ እቶም ክልተ ምስኡ ዝተፈረዱ ኣብታ መኪና ኮይኖም እንዳኸዱ እንተ ኾንካ ናይ ሞት ግዜኻ ተናውሕ ኣለኻ፣ ስቓይካ ትውስኽ። እንታይ ማለት እዩ? ፈረስካ ምንፋር ከልምዶ እየ። እሞ ኣነ ስቕ ኢለ ናይ ሞት ገመድ ኣብ ክሳደይ እንዳኣተወኒ ኣይርእን እየ። ኣርባዕተ ዕድል ኣለኒ ኣብዚ። ካብ ኣርባዕቲኡ ሓዲኡ ክኸውን ይኽእል ኢለ ስለ ዝኣምን፣ እንተዘይኮይኑ ከዓ ዋላ ሓንቲ ሽግር የለን። እንታይ እንታይ እቲ ዕድልካ ኢሎም። ቀዳማይ፣ ብዝኾነ ኣጋጣሚ፣ መዓስ ከም ዝሞት ኣይፈልጥን እየ። ብዝኾነ ኣጋጣሚ እቲ ንጉስ ከይሓነቐኒ ድዩ ገለ ከይበለኒ፣ ሓሚመ ድዩ፣ ሓደጋ መኪና ኣጋጢመኒ ድዩ፣ ብዝተፈላለየ ኣጋጣሚ ክመውት ይኽእል እየ። ካልኣይ፣ እቲ ንጉስ ክመውት ይኽእል እዩ። ሳልሳይ፣ እቲ ፈረስ ክመውት ይኽእል እዩ። ራብዓይ፣ መን ይፈልጥ፣ መን ይፈልጥ፣ እዚ ፈረስ ምንፋር ይለምድ ክኸውን ይኽእል እዩ። ንሕና ከዓ የሕዋት፣ እዚ ሰብ እዚ ሪኡ ኣርባዕተ ምርጫ ሒዙ ወፂኡ። ንሕና ተስፋ ክንቆርፀሉ ዝግብኣና ኣብ ልዕሊ ተስፋ ምቑራፅ ባዕሉ ጥራይ እዩ እምበር ብዝኾነ ይኹን ተኣምር ተስፋ ክንቆርፅ የብልናን። ምኽንያቱ ብዙሕ ፈተና ኣብ ህይወት፣ ብዙሕ ፈተና ኣሎ። ብዙሕ፣ ብጣዕሚ ብዙሕ። ንቕድሚት እንዳኸድካ ብዙሕ ፈተና ኣሎ። ብዘይ ፈተና ከዓኒ ዋላ ሓንቲ ነገር ኣይትገብርን ኢኻ። ነፍሲ ወከፍ ስጉምቲ ፈተና ኣለዋ። ህይወት እዚኣ እያ። ስለዚ ብፍላይ እዞም ንኣሽቱ ኣሕዋተይ ኣብ ልዕሊ ተስፋ ምቁራፅ ጥራይ ተስፋ ክትቆርፁ ኣለኩም እምበር ተስፋ ዝበሃል ክትቆርፁ የብልኩምን። ኢድኩም ኣይትሃቡ። ሓውኹም መንግሴ። ናይ ሎማዓንቲ ሓበሬታ እዚኣ ትመስል ነይራ። ድሕር ተሰማሚዓትኩም ሼር በልዋ። ወድሓንኩም።